እምቧእ፣ ብጣዕሚ ኩርዓት እዩ። ስለምንታይ መስለኪ? ሰፈሩ ዝሰሓተ ተመን ወይ ጠበቕሲ ሞት እዩ ዝእዝዘሉ። ንሕና ኸዓ ባህልና ስለ ዝኾነ፣ እዚ ባህልና ኣቕሪብኩምልና ኸዓ ብጣዕሚ ጽቡቕ። ባህልና ዘይምጥፋእ ኸዓ ጽቡቕ። ደስ ኢልኒ፣ ብጣዕሚ ደስ ኢልኒ፣ ዘኾርዕ። እዚ ኩሉ ክትሪኦ ከለኻስ ኣዴታትካን ኣቦታትካን ዘዘክር ገዛ እዩ። ስለዚ ክብረት ሃበለይ። ስለዚ ሎማዓንቲ ብዚኣ ኮይንና ምዕላልና ሲ ደስ ኢልካ ኣሎ ማለት እዩ። ናይ ብሓቂ፣ ናይ ብሓቂ፣ ናይ ብሓቂ። ጽቡቕ፣ ገዲም ስነ ጥበበኛ ኣያ። ንሎሚ ኣብዚ መጺናሉ ዘለና ምኽንያት ኣብ ዝሓለፈ እዋን ምስ ሲነማ ሰመረ ብዝገበርካዮ ቃለ መሕትት ምርኩስ ብምግባር ኢና። ኣብቲ ሽዑ ዝገበርካዮ ቃለ መሕትት ካብቲ ስክሪን፣ ካብቲ ጥበብ ተኣሊኻ ጸኒሕካ፣ ሲነማ ሰመረ ደልዮም እዮም ረኺቦምኻ። ድሕሪኡ እቲ ዕላል ምስ ተኻየደ ኸዓ ዘለኻዮ ኩነታት ተፈሊጡ፣ ኣብ ውሽጥን ኣብ ወጻእን ዝርከብ ህዝቢ ድማ መርኣያ ኣብ ስነ ጥበበኛታት ብሓፈሻ፣ ኣብ ገዳይም ስነ ጥበበኛታት ድማ ዘለዎ ኣኽብሮትን ደገፍን ገሊጹልካ እሞ፣ እስከ መጀመርያ ብዛዕባ እዚ ገለ በለና። መቸም ሰላም ሰላም ክቡራት ኤርትራውያን፣ ሎምን ትማልን ነንበይኑ ትርእዩኒ ኣለኹም። ከኣ ሳላኹም ከምዚ ኮይነ ሰበይቲ ሓዊሰ ጥዕና ረኺበ፣ ሳላኹም ከኣኒ ሕክምና ይኹን ጥዕና ይኹን ኣብ ደሓን ኣለኹ። ሕጂ ሓይሽ ተመስገን። ኤርትራዊ፣ ኤርትራዊ ንዓሻ ቆጻሪኡ ውሑድ እዩ። ስርሑ ግን ኣእላፍ እልፊ እዩ ኤርትራዊ። ብሓቂ ኸኣ ኤርትራውያን ኩርዓት ኢኹም፣ ኣኹሪዕኹምኒ። ንለ ኸኣ ሳላኹም ኣብዚኣ በጺሐ። ሕጂ ኸኣ ሰላም፣ ርሑስ ሓድሽ ዓመት፣ ርሑስ ዓመት ንዓና ዝኸውን ርሑስ ትንሳኤ ይግበረልና፣ ምሕረት ዘለዎ ይግበረልና። ዓለም ኣሪጋ እሞ ምስ ናፍቖትና ከይፈላለየና ኣምላኽ። መቸም ኣባ ጓይላ ተጋጊና እንድዩ። ኣባ ጓይላ ተጋግዩ። ኣባ ጓይላ ንጓይላ ድርብሽ ኣባ ጓይላ እዩ። ኣባ ጓይላ ኸኣ ረቢሽና። ስለምንታይ ዓለም ተሓሚሳ? ኣባ ጓይላ እንድሕር ዘይጠዓየ ኩሉ ሻዕ ጓይላ ኣይትጥዕን እያ። ስለዚ ኣባ ጓይላ እንድሕር ረቢሽካ ትበኣስ፣ ናይ ግድን ትበኣስ። ክልተ ክሃርመካ ሓንቲ ስለ ዘይትስእነሉ ትበኣስ። ስለዚ ዓለም ከምዚ ኮይና ኣላ እሞኒ ምስ ናፍቖትና፣ ምስ ፍቕርና ከይተፈላለና ኣብ ናፍቖት ኢና ዘለና ኤርትራውያን እሞ ብሰላም ገይሩ ከኣ ኣምላኽ ይሓዋውሰና። ኣሜን። ክብለኩም ደሊ። ክብረት ከኣ ሃበለይ። ከቢረ እየ ኣነ ብኣኹም። ብደይ ሓኪም ፈውሲ ኢኹም ኤርትራውያን። ተፈዊሰ ነኹልኩም ኣብዚ በጺሐ። ክብረት ሃበለይ ከኣነ። ናይ ብሓቂ።